ስለመጣኹም ንገዛና ንገዛ 12 ዓመት ቤተ መቅደስ ዝነበርኺ ናይ ሰማይ ቅርታይሎም ስሕተቶም ኣሚኖም ወይ ነጸላለይ ጎርኩ ቤተሰብ ይቅርታ ነጸላለይ ስለ ሰላማት ጎራን ተኸታተል ቻናለይ ቤተሰብ ከመይ ኣለኹም ለይ ከምቲ ኣነ ሰላም ጽቡቕ ኣለኹ ወሰላምኩም ብዙሕትና ትርፍ ይለለይ ቤተሰብ ለይኩም ካ ላይክ ሰብስክራይብ ምግባር ቤተሰብ ኩሉ ምትዋዕኩም አይፈለየን ነኮራት ተዋተይ ላይክ ሰብስክራይብ ናግበርኩም አይዞ ክበርት ዕናዋርኩም ንተታውዑኒ ብጣዕሚ ልምስክን ይቕነልይ ያኽብረለይ ኣጋሽ መጽሐም ካዓም ካብ ሰላም መጽሐም ዌልካም ገዛኹም ይዕርፉ ዓዲ ሓውካ ገጽ ያዊ ስለዚ ዕርፉ እንካዕጽሕኩም ማርያም ጉንበት ያው ባህቲዩ ማርያም ጉንበት ይከምውን ቀዳሚ ሰንበቲ እና ብሩክ ቀዳሚ ሰንበቲ ይገረልና ብሩክ ባህቲ ይገረልና ሜታችን ቅድስት ድንግል ማርያም ልተባረከ ልተቀደሰ ወርሓት ይገረልና ቅዱስ ፈቃድ ይኹን ከምውን ዓመታዊ ክብረ በዓል እዩ ጉንበት ማርያም ይና ዓመት ለዓመት ይቆረና ያው ብሩክ ልተቀደሰ ልተባረከ ባህቲ ይገረልና እግዚአብሔር ቅዱስ ፈቃድ ይኹን ማምላክ ቅድስት ድንግል ማርያም ባህትና ትባርከልና ህይወትና ትባርከልና كمون كم خماي أبسدت للكم حواتي مملك قدس دنجل مريم سدتنا حسيرة يا سلام بتعنا لبيسنا لعدنا كملس إجابير قدس فؤاد يكون مملك قدس فؤاد يكون مملك قدس دنجل مريم يا ولما عندي كم تنايلمون لزجاجهم بيدلو كمون بزعبة أكينا عوتي حزلكم مثل اللي هو فيديو مالتي أنا حتكم هاي يكون يا فيديو شامل عشان تكتاتل حواتي جنا قدمه تعمل مسكين يغني اللي يخبر اللي حزون متوعهم أي فليني كولي فوتي إنما مجمرة لفت لزجاجهم فيديو كلكم أنا حتكم سايهم እንኳዕ ንማርያም ጉንቦት ልደታ ብሰላም ወጽሐኩም ወጽሐና ሎሚ ቅድስት ድንግል ማርያም ዝተወለደትሉ ዕለት እዩ እዛ መዓልቲ እዚኣ ንዝሓዘኑ መጽናዕንዒ ንዝተጸገሙ ድማ ተስፋ እትኾነሉ ጥዑም ብስራት እንሰምዐሉ ቅድስት ዕለት ይግበረልና ኦ ማርያም ነቶም ኣብ ስዑድ ዓረብን ኣብ ካልኦት ሃገራትን ኣብ ቤት ማእሰርቲ ሳቆይ ዘለው ኣሓትናን ኣሕዋትናን ተዓዘብ እዮም ብፍላይ ነቶም ዓቕሚ ሰብ ንላዕሊ ኮይንዎም ናይ ሞት ፍርዲ ተፈሪዶም ኣብ ጭንቀት ዘለው ደቅኺ ብምሕረትኪ ዓቅብ እዮም ኦ ማርያም ከምቲ ንስኺ ካብ ስደት ግብፂ ብሰላም ዝተመለስኪ ንሳቶም እውን ካብቲ ዝርከብሉ ጸቢብ እስር ቤትን ናይ ሞት ፍርድን ተፈቲሖም ናብ ሃገሮም ናብ ስድራ ቤቶም ብሰላም ዝምለሱሉ መንገዲ ኣርእዮም ኦ ማርያም ነቶም ኣብ ጸበባ ዘለው ወገናትና ጥዑም ብስራት ተስምዕ እዮም ካብ ፍርዲ ሞት ናብ ፍርዲ ህይወት ካብ ጸልማት ናብ ብርሃን ኣውፅእ እዮም ንኹልኹም ፈተውተይን ሰዓብተይን ገጽ ሰብ ዘይትርእሉ حلناكم زعرفلو صدراكم زبارخلو حسام رحيقو سلام زسفنلو ورحي يكبرلكم يكبرلنا قدست دنجل مريم ادينا لاو غويتانا مدحينان ኢየሱስ ክርስቶስ التراخب دلدليا شما يخبر يمسجن يغني لي سلام ليتي አደይ ማርያም እንኳዕ ተወለድኺ እሰይ እንኳዕ ተወለድኺ ብጸሎት ብስግዳን ዝረኸበትኪ ማህፀን አደይኺ ካብ ቅድስት ሃና ካብ ቅዱስ ያቄም እወ ተወሊድኺ 12 ዓመት ቤተ መቅደስ ዝነበርኺ ናይ ሰማይ ህብስቲ ናይ መላእኽት ጽዋ እናተመገብኺ ብስጋን ብነፍስን ኸፍኣ ዘይትፈልጢ ኣምላክ ዝፈተዮ ኩሉ ንጽህናኺ በቃዕቲ ዝኾንኺ ንምጽዋር ፈጣሪኺ ምስግንቲ ዝኾንኺ ብኩሎም መላእኽቲ ብድንግልና ጠኒስኺ ብድንግልና لولدخي فريتي فطرتي كاب قدوسان قدستي كام مرصات مرصتي تيغيرو ليفلت تأمر تيغيرو باخي اسي انكع تولدخي باخيرينا يو ناي برهان منغدي سلاخي تدمسيسو ناي حاتيات مزغب ناي هوان فردي دنگلي انكع تولدخي دنگلي بمولادخي طعمني نعاي برهان خوينو نابراي سلا برخودخ كويول تگدف ابت صلمات مواي كاب تعشخ مدري كاب لي طفحاوي لي قارص بخات ጎይታ አድሄንና ተወሊዱ ባኺ መጽና ብዛ ምድሪ ድንግለይ እንኳዕ ተወለድኺ እሰይ እንኳዕ ተወለድኺ አሜን አሜን ከምትውልኹም በዓልቲ ምልእ ተስፋዬ ብግንቦት ማርያም አመልኪተየ ዝብዴ ዘዘጋጀልኩም ለለኹ ሕዝውን ከቕፅል እዩ ጻንሒትኩም ምሳይ ይኹን ና ማርያም ጉንበሽ በጥቅጥቆ ልኽበር ዋይ በስጋት በኽበር ነሩ ብዳቶ ሓሪካ ብዳሕሪካ يوعنيرو أتاري لي زغنتات انت كذي الأرشي نقدم بلو اليوم علي سقط وانا على خير ما نقدم بلو نقدم بلو تات ولا يحتي نيو وي بس ما عم تسكر مريم فوقك يولسي بس ما عم تسكر لك مريم أتعزغلو
ጨወዚሖ ኣሎ استاذ مالتي طقطقو نمنتاي نبلع يعني مكوس نمنتاي نبلع ግንቦት ማርያም ልብል ትርጉሙ ከምጻልኩም ይሄ በመሐርኛ ይገ የልደታ ቀን ዛፍ ስር ወይም ደግሞ ደጅ ላይ ተሰብስባችሁ ንፍሮ የምትበሉት ለምንድነው ተብላችሁ ተጠይቃችሁ አታውቁም? አንድ ክርስቲያን ይህንን ማወቅና መረዳት አለበት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ደረጃ እመቤታችን የተወለደችው በስደት ነው። እንግዲህ በስደት እንደምን ተወለደች ቢባል ሐና እመቤታችንን በጸነሰች ወይም እርጉዝ በነበረችበት ጊዜ ትልቅ ታምር ሰርታ ነበር። ታዲያ እቺማ ማህፀን ውስጥ ሆና ይህንን ታምር ከሰራች ከተወለደች ደግሞ ሌላ ነገር ታደርጋለች ብለው በማሰብ የእናታችን የቅድስት ድንግል ማርያም አባትና እናቷ ወደ ሊባኖስ አገር ተሰደዱ። ማለትም አሁን ቤይሩት የሚባለው አገር ማለት ነው። ታዲያ በሚሰደዱበት ጊዜ ሐናም ልትወልድ ደርሳ ነበር። ታዲያ የምትወልድበት ቦታ አጣች። በዛ አካባቢ ትልቅዬ ዛፍ ነበረች። በዛ በሊባኖስ ተራራ ላይ ትልቅዬዋ ዛፍ ተጠግታ እሱን ተጠልላ ወለደች። የዛ አካባቢ ሰዎች ደግ ነበሩና በየቤታቸው ንፍሮ እየቀቀሉ ያመጡላት ነበር። ሐናም እዛ አካባቢ ሰዎች ተሰብስበው ንፍሮ እየተበላ ይቆይ ነበር። ዛሬም የዛች ተራራ ምሳሌ የሆነችው ቅድስት ቤተክርስቲያናችን እንግዲህ የብርሃን እናት የመዳናችን ምክንያት የሆነችው እናታችን ቅድስት ድንግል ማርያም ተወለደች እያለች ቤተክርስቲያናችን ትዘምራለች፣ ታከብራለች ማለት ነው። ታዲያ ከቤተክርስቲያን መልስ ሁሉም በየአካባቢው በየቤተሰቡን ደጅ ላይም ተሰብስቦ ሰው ንፍሮ የሚበላበት ምክንያት ምንድነው ቢባል አንድም የዛን ጊዜ የነበሩ ሰዎችን በማሰብ ሁለተኛ ደግሞ የብርሃን እናት እውነተኛውን አምላክን የወለደች እናት የተወለደችበት ቀን ታላቅ ነው ተብሎ የዛን የአካባቢ ሰው ተሰብስቦ ደጅ ላይ ንፍሮ እየተቀቀለ ይበላል ማለት ነው። ይህ ደግሞ ወደ ሌላ መንገድ የሚታሰብ ሳይሆን ደግሞ ሌላ አምልኮ እንዳልሆነ ሁሉም ሰው ሊረዳው ያስፈልጋል ማለት ነው። ወስብሐት ለእግዚአብሔር። ቆየን። አሚን አሚን ይልኩም ትሆኑ በዓልት ምልእት ተስፋዬ ዓመት ለዓመት ይቆረን ዓመት ሰብየልና ሜታችን ቅድስት ድንግል ማርያም ምሳኹም ምሳዬ ምስ ኩለና ህዝበ ክርስቲያን ትሆን ዝሙክ ክረት ኣለኹ ሲ ኣፈይ ማይ መሊእ ማርያምን ወይ መስዋ ስደትና ይሕፅረልና ክብራት ሓቲ ከም ሰማያዊ ስደት ለልኹ ሓቲ ከዓ ያው ስደትና ይሕፅረልና ማለት እዩ። ብዙሕ ዓወትና ኣኬ ክንመፅእ ከለና ከዓ ያው ዓወት ብተግባር ሓፊሩሎ ኣኬ ያው ጥፉኣቱ ነጊራቶላ ዝኩላ መዓልቲ ሓዊኣቶ ዝነበረት ምስጢር ያው ተናጊራ ኣውፅያቶላ ማለት እዩ። ክተውፅኦ ኣይደለቲ ነገር ግን ያው ባዕሉ ክናገር ስለለይከኣለ ያው መጨረሻ ላይ ክተውፅኦ ተገዲዳላ ማለት እዩ። ብዙሕ ሰብ ያው ኣኪ እየ ዝፀርፋ ነዮ እስኺ ጥፋተኛ እስኺ ንምንታይ ለይ ትነግሩ እየ ልብል በአብዛ ሐሰብ ነዓአዩ ዝፈርድ ነይሩ ነዓአዩ ዝጸርፋ ነይሩ ውሽጥኻ ምን ይፈልጠልካ ወጓሌ ውሽጥኻ ምን ይፈልጠልካ ውሽጥኻ ስታይ ካም ልሓዘ ምን ይፈልጠልካ ኣኪ ብዙሕ ነገር ክኢላ ብዙሕ ነገር ተሸኪማ ግን ተፍቅሮ ትፎትዮ ስለልነበረት ክትጽኖ ስለለይ ትደሊ ድምሽጥር ካብኡ ክወፅእ ስለትደሊ ነበረት እዩ። ነገር ግን ከውፅኦ ኣይደለይ ስለዚ ዘይሩ ግን ተግባር ክሓፍር ይጻሕንጎ ማለት እዩ። ሕማቅ ተጌርካ መቸም ትሓፍር ኢኻ መብዛሕትኡ ግዜ ኣወዳት ክርኢ ከለኹ ስሕተት ብስሕተት እዮም ክሽፉን ወልዶሉ ክንዲ ስሕተቶም ይቅርታ ኢሎም ስሕተቶም ኣሚኖም ያው ብይቅርታ ዝሓልፍዎ ነገር ካብ ለማቻችሁ ማለት እዩ። ዝኾነ ስሕተት ተሳሒቶም ናታቶም ስሕተት ብስሕተት ሸፊኖም ንኣኻ ሳሒቶም ናቶም ስሕተት ብናትካ ስሕተት ንኸሽፈን እዮም ዝፅዕሩ። ያው ኣብ ዓወትና ኣብ ኣኬና ዓወት ዝረኽቦ እዚ እዩ ማለት እዩ። ኣብ ብዙሓት ኣወዳት ለጋጠምካ እዩ لخونه سحتت تسحيتهم نعاخا سحيتهم ناتاتهم سحتت بناتكا سحتت المشفان يملو منكرو أعوات رخوون زي كلها معلتي أو أمنا اللي سحتتكا التسحت كاين نجر اللي أو طيوت سحتتكا مو أمنا اللمو أو هيوت سرح هيوت نجمر طولون يرعى بزح جزء لمينات تعجن سحتت نهالو سحتت يشوفينو لا أنا ناس السحت بنات سحتت ناتات سحتت لخرم أي بزح جزء لتعرني يرو معلتي أنا كم يترديهم تردحوا معلتيو ያው መጨረሻ ላይ ግን ያው ለሆነ ነገር ሲ ሓበይካ ክሕባ ይኽእል ምሽጥሩ ይወጽ እዩ ማለት እዩ እና ካብ ብስሕተት ምሽፋን ይቅርታ እግዚአብሔር ልፎትዮ እዩ ይቅርታ ስሕተት ካብ ምእማን ዓውይ ነገር እዩ ካብ ስሕተት ካብ ምራም ዓውይ ነገር እዩ ዜሮ ምስጥር ምውጽኦ ይተርኮይ ክወጽ እዩ መዓልቲ ነውሕ ግዜ ነውሕ እምበር ያው ምስጥር
صحابي أي تحبي ስለዚህ ስሕተትካ ብስሕተት ክሽፍንዎ ዝተሰሓትኩም ነገር ታልዩ ምክንያቱ ሰብ ለይሰሓት ነገር ማንም ሰብ ለይሰሓት ሰብ የለይ ስለዚ ስሕተትኩም ተኣምኑ እሞ ድሕሪ ስሕተትኩም ምእማንኩም ብይቅርታ ዝሕለፍ ትኾይኑ ብይቅርታ ይሕለፍ ማንም ነገር ብይቅርታ ለይሕለፍ ነገር የለይ እንድሕር ስኻ ሳሒተ እየ ኢልካ ተኣምን ድሕር ዳኣዳ ኮይንካ ብይቅርታ ለይሕለፍ ነገር የለይና ያው ይቅርታና እግዚአብሔር ይቅርታ ለይቅበል ሰብ አለ ለይኣምን ኣነ ልባዕለይ ማለት ይቅርታ ሲ ለእግዚአብሔር ይቅርታ ክንቅበል ግዴታ እዩ ስለዚ ያው ስሕተትካ ብስሕተት ምሽፋን ግን ብይቅርታ መሕለፍ እግዚአብሔርም ልፈትዩ እዩና ስሕተት ብስሕተት ኣይትሽፉን እዚ ኣብ መብዛሕትኡ መወዳት ዝረአ ነገር እዩ ማርያም ብዙሕ ነገር እዩ ኣነ ያው ስለዝረአየ ማለት እዩና ክቡራን ተኸታተልቲ ቻናሌ ቤተሰብ ያው ናልማዓንቲ ምልእ ዝመስል ነይሩ ያው ፈቲኹም ከም ትኾኑ በዓልቲ ምልእ ተስፋ እየ ያው ናልማዓንቲ ምልእ ዝመስል ነይሩ ማለት እዩ እስካዛ ሰዓት እዚኣ ሓቢርኩም ምሳይ ንፀናሕኩም ቪድዮ ሙሉእ እንትከታተሉ ብጣዕሚ እየ ልመስግን የቀኒየለይ የኽብረለይ እሞ ኣምላክ ቅድስት ድንግል ማርያም ያው ምሳኹም ምሳይ ትኹን ዓመት ለዓመት ይዕቆረና ማለት እዩ ያው ቡሩክ ቀዳሚ ሰንበቲ ናወልኩ ያው ናልማዓንቲ ምልእ ዝመስል ነይሩ ባይ ባይ ቻት